በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም ዝኸበርኩም ተኸታተልቲ ሲኤም ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንሰለስተ ሳምንታት ዝኣክል ንመላእ ህዝቢ ኤርትራ ኣብ ሓደ ህርመት ቃንዩ ክኻይድ ዝቐነየ ዙር ፈረንሳ ጽባሕ ሰንበት 21 ሓምለ ብወግዒ መጋረጅኡ ክዓጽው እዩ። እዚ ውድድር ቀዳም 20 ሓምለ መበል 20 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 132.8 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ቱር ዲ ፍራንስ 20 ሓምለ ኣካይዶሞ ኣብ ዝነበሩ መድረኻት ከም ታዴ ፖጋቻ፣ ዲላን ግሪኖቬግን፣ ዋረን ባርጊልን፣ ኣሌክሳንደር ክሪስቶፍን ማርክ ካቫንዲችን ዝኣመሰሉ ተቐዳደምቲ ናይ መድረኽ ዓወት ኣመዝጊቦም ዝነበሩ ተቐዳደምቲ እዮም። ክሳብ እዛ መበል 20 መድረኽ ብድምር 35 ዝኣኽሉ ተቐዳደምቲ ካብዚ ውድድር ኣንሳሒቦም ኣለዉ። ሪቻርድ ካራፓስ፣ ሬምኮ ኦቬኖፔል፣ ታዴ ፖጋቻ፣ ማግናስ ኮርት፣ ማቴጅ ሞሆሪክ፣ ሳይሞን ያትስ፣ ጆን ዴሄንኮልብ፣ ሚካኤል ማቴዎስን ማርክ ካቫንዲችን ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ዝተጎናጸፉ ተቐዳደምቲ እዮም። ነዛ መበል 20 መድረኽ ስሎቬናዊ ታዴ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ጸወታ ንኽፍልም ናይ ተበገስ ምልክት ምስ ተዋሃበ እዩ ኣብ ዓባይ ጉጅለ ስካቶታት ተቐዳደምቲ ውሒዙ። ኣብ 6 ኪሎ ሜተር ንሮይ ኮስታ፣ ሁጎ ፔች፣ ማግናስ ኮርት፣ ኣንቶኒ ቱርጊስ፣ ኔልሰን፣ ፓውሎስ ጆርዳን ጂጊት ዝሓዘት ሽዱሽተ ዝኣባላታ ጉጅለ ተመስሪታ። ይኹን እምበር እዛ ጉጅለ ን6 ኪሎ ሜተር ጥራይ ብሓባር ምስ ተጓዓዘት እያ ብዓባይ ጉጅለ ተጎቢጣ። ኣብ 24 ኪሎ ሜተር ስጳኛዊ ኤንሪክ ማስ፣ ፈረንሳዊ ብሩኖ ኤርሚላር ናይ 3 ካልኢት ንዊኮ ኮልደርማን ናብ 13 ካልኢት ንዓባይ ጉጅለ ድማ ናይ 25 ካልኢታት ፍልልይ ኣንጺፋ። ኣብዚ ርሕቀት ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኣትዩ ሓሙሽተ ነጥቢ ድማ ወሲዱ። ብሩኖ ኣርሚላርን ዊኮ ኮልደርማንን ድማ ካልኣይን ሳልሳይን ኣትዮም 3ን 2ን ነጥቢ ወሲዶም። ኣብ 34 ኪሎ ሜተር ስሎቬናዊ ትራንቲክ፣ ስጳኛዊ ማርክ ኮለር፣ ኢኳዶራዊ ኣንበሳ ዓቐብ ሪቻርድ ካራፓስ፣ ፈረንሳውያን ክለመንት ቻምፖሲንን ሮማይን ባርዴትን ካብታ ከም ፖጋቻ፣ ቬንጋርድን ኤቨኖፔልን ዝነበረዋ ጉጅለ ኣጥቂዖም ንቕድሚት ገስጊሶም። ኣብ 43 ኪሎ ሜተር ቤልጂማዊ ያስፐር ስቲቨን፣ ፈረንሳዊ ናንስ ፒተርሰን፣ ላስበርጋዊ ኬቨን ጌነትስ፣ ኣሜሪካዊ ኔልሰን ፓውሎስ፣ ኖርዌጃዊ ቶቢያስ ሃላንድን ጆንሰን ካብ ዓባይ ጉጅለ ኣጥቂዖም። ኣብ 52 ኪሎ ሜተር ካልኣይ ጉጅለ ምስ ቀዳመይቲ ጉጅለ ተጸንቢራ። ኣብ 82 ኪሎ ሜተር ንዊኮ ኬልመንደርማን፣ ያን ትራንቲክ፣ ያስፐር ስቲቨን፣ ብሩኖ ኣርሚላል፣ ኬቨን ግኔትስ፣ ሪቻርድ ካራፓስ፣ ኤንሪክ ማስሮማን፣ ባርዴ ቶቢያስ ጆንሰን ዝሓቖፈት 10 ዝኣባላታ ቀዳመይቲ ጉጅለ ንዓባይ ጉጅለ ናይ 3 ደቂቕን 33 ካልኢትን ናይ ግዜ ጋግን ኣንጺፋትላ። ኣብ 87 ኪሎ ሜተር ዓባይ ጉጅለ ካብ ቀዳመይቲ ጉጅለ ድሕሪ ምትራፎም ሓጊድ ዝጸንሑ ናስ ስፔተርሰን፣ ፔለን ፓውለስን ምስኣ ጸንቢራቶም። ኣብ 87.7 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ቤልጂማዊ ያስፐር ስቲቨን ቀዳማይ ኣትዩ 20 ነጥቢ ድማ ወሲዱ። ቶቢያስ ጆንሰንን ዊኮ ኬልደርማንን ድማ ብቕደም ሰዓብ 17ን 15 ነጥቢ ወሲዶም። ሪቻርድ ካራፓስ ኣብዛ መድረኽ ኣኪቦም ብዘሎ 20 ነጥቢ ድምር ናይ ዓቐብ ነጥቡ ናብ 121 ኣብሪኹ ዓወት ኣንበሳ ዓቐብ ቱር ዲ ፍራንስ ምዃኑ ኣረጋጊጹ። ዝሓለፈ ዓመት ንማልያ ኣንበሳ ዓቐብ ተዓዊትሉ ዝነበረ ኢጣልያዊ ጂሎ ቺኮነ ብ106 ነጥቢ እዩ ቀያሕ ነጠብጣብ ማልያ ለቢሱ ናብ ሃገሩ ድማ ኣምሪሑ። ሪቻርድ ካራፓስ ኣቐዲሙ ኣብ ቮላታ ስጳኛ 2022 ከምኡውን ኣብ ዙር ኮሎምቢያ 2024 ኣንበሳ ዓቐብ ኮይኑ ውድድራቱ ዛዚሙ ምንባሩ ይፍለጥ። ጸወታ ንኽዛዘም 15 ኪሎ ሜተር ምስ ተረፎ ስጳኛዊ ማርክ ኮለር ካብ ቀዳመይቲ ጉጅለ ተሪፉ። ጸኒሑ ላክስበርጋዊ ኬቨን ጌኔትስ ተኸቲልዎ። ጸወታ ንኽዛዘም 13 ኪሎ ሜተር ምስ ተረፎ ማርክ ኮለር ናብ ቀዳመይቲ ጉጅለ ተመሊሱ። ከም ስጳኛዊ ካርሎስ ሮድሪገዝን ኣውስትራልያዊ ጃይ ሄንድሌይን ድማ ካብ ዓባይ ጉጅለ ተሪፎም። ጸወታ ንኽዛዘም 12 ኪሎ ሜተር ምስ ተረፎ ቤልጂማዊ ያስፐር ስቲቨን ካብ ቀዳመይቲ ጉጅለ ተሪፉ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ስጳኛዊ ኤንሪክ ማስ፣ ኢኳዶራዊ ሪቻርድ ካራፓስን ካብ ቀዳመይቲ ጉጅለ ኣጥቂዖም። ሪቻርድ ካራፓስ፣ ኤንሪክ ማስን ኣቐዲሞም ኣብ ዘካየድዎ 20 ውድድራት ኤንሪክ ማስ ኣብ 11 ኣጋጣሚታት ልዕሊ ካራፓስ ዝለዓለ ደረጃ ሒዙ ውድድሩ ዛዚሙ። ጸወታ ንኽዛዘም 8.7 ኪሎ ሜትር ምስ ተረፎ ከም ኣዳም ያተስ፣ ጁልዮ ቺኮነ፣ ድሬጊን ካብ ናይ ቦካቻ ጉጅለ ተሪፎም። ጸወታ ንኽዛዘም 7 ኪሎ ሜትር ምስ ተረፎ ኤቨኖፔል ስካቶ ንምግባር ሓፍ ኣብ ዝበለሉ ቬንጋርድን ፖጋቻን ተኸቲሎሞ። ጸወታ ንኽዛዘም 4.7 ኪሎ ሜትር ምስ ተረፎ ሪቻርድ ካራፓስ ንኤንሪክ ማስ ካብ ሮትኡ ንምትራፍ ተደጋጋሚ መጥቃዕትታት ኣካይዱ። ኤንሪክ ማስ ክሰዶ ፈቓደኛ ኣይነበረን። ጸወታ ንኽዛዘም 4.5 ኪሎ ሜትር ምስ ተረፎ ኤቨኖፔል ደግማ መጥቃዕቲ ኣካይዱ። ቬንጋርድ ስለ ዝተኸተሎ ግን ደጊሙ መጥቃዕቲ ፈሺሉ። ንመጥቃዕቲ ኤቨኖፔል ውዱቕ ዝገበረ ቬንጋርድ በርቃዊ መጥቃዕቲ ኣካይዱ። ታዴ ፖጋቻ ክኽተሎ እንከሎ ኤቨኖፔል ግን ጸዓቱ ኣብ ክልተ ፍሹላት መጥቃዕቲ ስለ ዝባኸነን ክኽተሎ ኣይከኣለን። ጸወታ ንኽዛዘም 2.8 ኪሎ ሜትር ምስ ተረፎ ፖጋቻን ቬንጋርድን ሪቻርድ ካራፓዝን ኤንሪክ ማስን ኣርኪቦሞም። ጸወታ ንኽዛዘም 1 ኪሎ ሜትር ምስ ተረፎ ቬንጋርድን ፖጋቻን ንኤቨኖፔል ናይ 35 ካልኢታት ናይ ግዜ ጋጋ ኣንጺፎምሉ። ጸወታ ንኽዛዘም 7 ሜትሮ ምስ ተረፎ ሪቻርድ ካራፓስ ካብ ፖጋቻን ቬንጋርድን ተሪፉ። ታዴ ፖጋቻ፣ ዮናስ ቬንጋርድን እቶም ናይ መወዳእታ ክልተ ተቐዳደምቲ ናብ መስመር ቅጽበታዊ ሕንጻጽ ዘምርሑ ተቐዳደምቲ ኮይኖም፣ ኣብ መወዳእታ ፍሉይ ብቕዓት ፖጋቻ ብዝረኣናሉ ቅጽበታዊ ውድድር ንውድድሩ ብ4 ሰዓትን 4 ደቂቕን 22 ካልኢትን ብምዝዛም ዕዉት መበል 20 መድረኽ ቱር ዲ ፍራንስ ኮይኑ። ዮናስ ቬንጋርድ ብ7 ካልኢታት ድሒሩ ካልኣይ፣ ሪቻርድ ካራፓስ ብ23 ካልኢታት ድሒሩ ሳልሳይ፣ ሬምኮ ኤቨኖፔል ብ53 ካልኢታት ድሒሩ ራብዓይ ተርታ ሒዙ። ዕዉት መድረኽ ታዴ ፖጋቻ ንሓምሻይ ግዜኡ ናይ መድረኽ ዓወት ቱር ዲ ፍራንስ ብምምዝጋብ ሱፐር ሃትሪክ ሰሪሑ። ብዘይካዚ ድምር ናይ ፕሮፌሽናል ዓወቱ ናብ 82 ዘበረኸ ታዴ ፖጋቻ ድምር ናይ ቱር ዲ ፍራንስ ናይ መድረኽ ዓወታቱ ድማ ናብ 16 ኣደይቡ። ቢንያም ግርማይ ብ36 ደቂቕን 53 ካልኢትን ድሒሩ መበል 122 ታርታ ሒዙ ንገደብ ግዜ ስዒሩ ውድድር ብሰላም ዛዚሙ። ቢንያም ግርማይ ሕንጻጽ ኣብ ዝረገጸሉ ዝነበረ እዋን ብሰለስተ ኣባላት ኢንተርማርሸ ተሰንዩ ሓጎሱ እናጸንበለ ሕንጻጽ ረጊጹ። ኣንታ ነብሪ ጎልጎል ጸሊም ኣልማዝ እንቋዕ ነዚ ኣብቅዓካ፣ ጽዒርካ ተቓሊስካ ኢኻ እሞ ክብርን ሞጎስን ይብጻሕካ፣ ኮሪዕካ ኣኹሪዕኻና ኢኻ እሞ ሰሰናዩ ንዓኻ። ታዴ ፖጋቻ ብ82 ሰዓትን 53 ደቂቕን 32 ካልኢትን 99.99 ሚእታዊት ዕዉት ቱር ዲ ፍራንስ 2024 ኮይኑ፣ ዴንማርካዊ ዮናስ ቪንጋርድ ብ5 ደቂቕን 14 ካልኢትን ድሒሩ ካልኣይ፣ ሬምኮ ኤቨኖፔል ብ8 ደቂቕን 4 ካልኢትን ድሒሩ ሳልሳይ ተርታ ሒዙ። ካብ ያስፐር ፊሊፕሰን ብተወሳኺ ንገደብ ግዜ እውን ዝሰዓረ ቢንያም ግርማይ ብ387 ነጥቢ ምሉእ ብምሉእ ዕዉት ቀጠልያ ማልያ ኮይኑ። ቢንያም ናይ ፈለማ ኣፍሪቃዊ፣ ናይ ፈለማ ኤርትራዊ፣ ናይ ፈለማ ኣባል ኢንተርማርሸ ንቀጠልያ ማልያ ቱር ዲ ፍራንስ ዝወነነ ተቐዳዳማይ ብምዃን ኣብ ታሪኽ ክሰፍር እዩ። ቢንያም ኣቐዲሙ ናይ ፈለማ ጸሊም ኣፍሪቃዊ ዕዉት መድረኽ ቱር ዲ ፍራንስ ዝብል ክብሪ ምጉንጻፉ እውን ኣይርሳዕን። ዮውሃና ንመላእ ህዝቢ ኤርትራ፣ ዮውሃና ነቶም ንቢንያም ናብዚ መድረኽ ክበጽሕ ዝገበሩ ሰባት። ያስፐር ፊሊፕሰን ብ354 ነጥቢ ካልኣይ፣ ፈረንሳዊ ብራያን ኮኳር ድማ ብ208 ነጥቢ ሳልሳይ ተርታ ሒዙ ውድድሩ ዛዚሙ። እታ ን21 ክፋላት ዝተጓዓዘት ተኸታታሊት ፊልም ብጅግንነት ቢንያም ግርማይ ተዛዚማ። ኢኳዶራዊ ኣባል ኤፍ ኤዱኬሽን ሪቻርድ ካራፓስ ብ127 ነጥቢ ዕዉት ኣንበሳ ዓቐብ ናይዚ ውድድር ኮይኑ፣ ታዴ ፖጋቻ ብ97 ነጥቢ ካልኣይ፣ ዮናስ ቪንጋርድ ብ67 ነጥቢ ሳልሳይ ተርታ ሒዙ። ቤልጅማዊ ዝቐልጠፈ ተቐዳዳማይ ዓለምና ሬምኮ ኦቬኖፔል ንካርሎስ ሮድሪገዝን ማቴዮ ጆርጊሰንን ኣኸቲሉ ብሉጽ መንእሰይ ተቐዳዳማይ ቱር ዲ ፍራንስ ምዃኑ ኣረጋጊጹ። ብጋንታ ዩኤኢ ኢማራትስ ንቲም ቢዝማን ኢኒዮስ ተኸቲላ ናብ መዛዘሚ መድረኽ ኣቕኒዓ ኣላ። ቱር ዲ ፍራንስ ሰንበት 21 ሓምለ መበል 21 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሞናኮ ተበጊሶም ኣብ ኒስ ትዛዘም 33.7 ኪሎ ሜትር ዝርሕቀታ ውድድር ከካይዱ እዮም። ሓደ ተኸታታሊና ኣብ ዝሓለፈ መደብና ብዝሓተቶ ናይ ማልያታት ሽልማት ካብዚ ቀጺልና ኣሕጽር ኣቢልና ክነቕርብ ክንፍትን። ኣብዚ ናይ 21 መድረኻት ዙር ፈረንሳ እቲ ዝበዝሐ ሽልማት ዝረክብ ወናኒ ብጫ ማልያ እዩ። ሓደ ተቐዳዳማይ ኣብ መዛዘሚ መድረኽ ዕዉት ብጫ ማልያ ኮይኑ ምስ ዝርከብ ብድምር 5,000 ኤሮ ይስለም። ካልኣይ 2,000፣ ሳልሳይ ድማ 15,000 ኤሮ ግንዖ ይረክብ። ኣብ ነፍሲ ወከፍ መድረኽ ብጫ ውሒሱ ንዝወፀ ተቐዳዳማይ ድማ 300 ኤሮ ኣታዊ ይገብር። ኣብ 21 መድረኻት ብድምር ነጥቢ ቀጠልያ ማልያ ወኒኑ ዝወፀ ተቐዳዳማይ 25,000 ኤሮ ይሽለም። ካልኣይ 15,000 ኤሮ፣ ሳልሳይ 10,000 ኤሮ ይሽለሙ። ኣብ መንጎ ኣብ ዝግበር ቅጽበታዊ ውድድር እውን ናይ ኢንተርሜድየት ቀዳማይ ንዝኣቱ ተቐዳዳማይ 1,500፣ ንኻልኣይ ድማ 1,000 ኤሮ፣ ንሳልሳይ ድማ 500 ኤሮ ይሽለሙ። ስለዚ ድማ እዮም ብነጥቢ ዝወዳደሩ ተቐዳደምቲ ኣብ ናይ ኢንተርሜድየት ውድድር ኣንጻር ናይ ነጥቢ ተቐዳደምቲ ክጠማጠሙ ዝረኣዩ። ኣብ ነፍሲ ወከፍ መድረኽ ንቀጠልያ ማልያ ዓቂብዋ ዝወፀ ተቐዳዳማይ ድማ ልክዕ ከም ወናኒ ብጫ ማልያ 300 ኤሮ ሒዙ ናብ ቤቱ የመርሕ። ኣብ 21 መድረኻት ናይዚ ውድድር 107,250 ኤሮ ኣብ ሽልማት ናይ ነጥቢ ውድድራት ይስላዕ። ከም ናይ ቀደም ቀጠልያ ማልያ ንማልያ ኣንበሳ ዓቐብ ዝተዓወተ ተቐዳዳሚ እውን ተዓዋቲ 25,000 ኤሮ ይኸውን። ኣብ ነፍሲ ወከፍ ናይ ዓቐብ መድረኽ ተቐዳደምቲ ከከም ዝሓኸርዎ ናይ ዓቐብ ካታጎሪ ድማ ገንዘባዊ ሽልማቶም ይወስዱ። ንኣብነት ኣብ መበል 19 መድረኽ ነታ 40 ነጥቢ ዝነበረታ ናይ ዓቐብ ቅጽበታዊ ውድድር ዝተዓወተላ ሪቻርድ ካራፓስ 5,000 ኤሮ ገንዘባዊ ሽልማት እዩ ኣታዊ ገይሩ። መዓልታዊ ነዛ ማልያ ዓቂብዋ ዝወፅእ ተቐዳዳማይ ድማ 300 ኤሮ ሽልማት ይወስድ። ኣብ ናይ ዓቐብ ብድምር 128,000 ኤሮ ወፍሪ ይግበር። ናይ ትሕቲ 25 ዓመት ዝዕድሚኡ ዝበለጸ ተቐዳዳማይ ትወሃብ ጻዕዳ ማልያ እታ ዝወሓደ ሽልማት ዘለዋ ሽልማት እያ። ኣብ መዛዘሚ ዕዉት ጻዕዳ ማልያ ዝኸውን ተቐዳዳማይ ተዓዋቲ 20,000 ኤሮ እዩ ዝኸውን። ብድምር ካብ ቀዳማይ ክሳብ ራብዓይ ዝወፁ ተቐዳደምቲ ኣብ መንጎኦም ዝምቀል 66,500 ኤሮ ግንዖ ይወሃብ። ኣብ ነፍሲ ወከፍ መድረኽ ካብ ትሕቲ 25 ዝዕድሚኦም ተቐዳደምቲ ብሉጽ ጸወታ ንዘርኣየ ተቐዳዳማይ 500 ኤሮ ይሽለም። ኣብዚ ካታጎሪ ዝመርሕ ተቐዳዳማይ ዕለታዊ 300 ኤሮ ናብ ሕሳቡ ኣታዊ ይገብር። ኣብ ነፍሲ ወከፍ መድረኽ ብጋንታ ቀዳመይቲ ኮይና ንእትመርሕ ጋንታ 2,800,000 ኤሮ ሽልማት ይወሃባ። ኣብ መወዳእታ ናይቲ ውድድር ብጋንታ ቀዳመይቲ ኮይና ውድድራ ንዝዛዝም ጋንታ ድማ ድምር ሽልማታ 20,000 ኤሮ እዩ። ኣብ ነፍሲ ወከፍ መድረኽ ዝበለጸ ተቓላሳይ ኮይኑ ዝዕወት ተቐዳዳማይ 2,000 ኤሮ ይሽለም። ኣብ መወዳእታ ንሽልማት ናይ ብሉጻት ብሉጽ ተቓላሳይ ኮይኑ ዝዕወት ተቐዳዳማይ ድማ 20,000 ኤሮ ይወሃቦ። ብድምር ኣብ ናይ ብሉጽ ተቓላሳይ ተቐዳዳማይ 56,000 ኤሮ ግንዖ ይወሃቦ። ብድምር ንኹሉ ገንዘባዊ ሽልማት ኣብ ሓደ ክንድምሮ ምስ ንፍትን ኣካየድቲ ናይዚ ውድድር ብድምር 2,301,200 ኤሮን ንሽልማት ድልው ይገብሩ። ደጊምና ደጊምና ዮውሃና ንኹሉ ኤርትራዊ እንኳዕ ሓጎሰና፣ እንኳዕ ሓጎሰና፣ እንኳዕ ሓጎሰና። ጽምብል በብትኽእሎ እዩ። ካብዛ ሰዓት ንደሓር። ናይ መርሰይድ ክለብ ሊቨርፑል ኣብ ማእከል ልምዳ ኣንጻር ክለብ ብሬስተን ኣብ ዕጹው ስታድዩም ምሕዝነታዊ ግጥም ኣካይዳ 1-0 ተሳዒራ። ድሕሪ ጸወታ ጋዜጣዊ መግለጺ ዝሃበ ሓድሽ ኣሰልጣኒ ክለብ ሊቨርፑል ኣርነ ስሎት ውጽኢት ከምቲ ዝደለናዮ ክኸውን ኣይከኣለን፣ ኩሎም ተጻወትቲ ግን ንጸወታ ብቑዓት ኮይኖም ብምጽንሖም ባህ ከም ዝበሎ ገሊጹ። ንመንእሰያት ተጻወትቲ ሓዊስካ መብዛሕትኦም ተጻወትትና ናይ ጸወታ ግዜ ረኺቦም፣ እዚ ድማ ጽቡቕ ነገር እዩ። ሓንቲ ፈተነ ጥራይ ኢና የእንጊድና፣ ንሳ ድማ ተመዝጊባትና ክብል ተሰሚዑ። ኣብዛ ናይ ቅድመ ውድድር መዳለዊ ጸወታ ክለብ ሊቨርፑል ን26 ተጻወትታ ተጠቒማትሎም። ናይ መርሰይድ ክለብ ሊቨርፑል ሎሚ ኣብ ማእከል ልምምዳ ኣንጻር ክለብ ፕሬስተን ኣብ ዕጹው ስታድዩም ምሕዝነታዊ ግጥም ኣካይዳ 1-0 ተሳዒራ። ድሕሪ ጸወታ ጋዜጣዊ መግለጺ ዝሃበ ሓድሽ ኣሰልጣኒ ክለብ ሊቨርፑል ኣርነ ስሎት ውጽኢት ከምቲ ዝደለናዮ ክኸውን ኣይከኣለን፣ ኩሎም ተጻወትቲ ግን ንጸወታ ብቑዓት ኮይኖም ብምጽንሖም ባህ ከም ዝበሎ ገሊጹ። ንመንእሰያት ተጻወትቲ ሓዊስካ መብዛሕትኦም ተጻወትትና ናይ ጸወታ ግዜ ረኺቦም፣ እዚ ድማ ጽቡቕ ነገር እዩ። ሓንቲ ፈተነ ጥራይ ኢና የእንጊድና፣ ንሳ ድማ ተመዝጊባትና ክብል ተሰሚዑ። ኣብዛ ናይ ቅድመ ውድድር መዳለዊት ጸወታ ክለብ ሊቨርፑል ን26 ተጻወትታ ተጠቒማትሎም። ኣርሰናል ንካላፊዮሪ ምውናና ርጉጽ ኮይኑ፣ ኣብ መንጎ ኣርሰናልን ቦሎኛን ብ45 ሚልዮን ዩሮ ስምምዕ ፈጺመን። እቲ ዝተርፍ ኣብ መንጎ ቦሎኛን ቅድም ኢላ ጋንትኡ ዝነበረት ስዊዘርላንዳዊት ክለብ ባስል ኣብ ኣከፋፋሊ ስምምዕ ምፍጻም ጥራይ እዩ። ናይ ኣርሰናል ተጻዋታይ ምዃኑ ግን ከም ውዱእ ክግለጽ ይከኣል እዩ። ምስ ሳሊባን ማጋልሃስን ከምዚ ዓይነት ተስፉ ወዲ 22 ዓመት ተኸላኻላይ ወሰኽ ምግባር ማለት ነቲ ዝበለጸ ምክፍፋል ዝሓለፈ ዓመት መሊሱ ዝድርዕ እዩ ክኸውን። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።